ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲነማ ሰመረ። ሰላምታና ተቐበሉ ክቡራት ተኸታተልትና። ናይ ሎሚ ዜናታት ስፖርት እንሆ ይስዕብ። ኣቐዲምና ግን ንምሉእ ምክትታልኩም ነቐፌታኹምን ምትብባዕኩምን ከይፍለየና ንላቦ። ሰናይ ምክትታል። ሲነማ ሰመረ፣ ቀጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሕጹያት ሽልማት ባሎን ዲኦር 2021። ብሰንኪ ኮሮና ኣብ 2020 ናይ ዝኾነ ዋንነት ከይኮነ ዝተሓለፈ ሽልማት ባሎን ዲኦር ሎሚ ዓመት ግና ክዕደል ምዃኑ እዩ ዝግለጽ ዘሎ። መርበብ ሓበሬታ ጎል ንክኢላታት ተወኪሳ ብዝገበረቶ ሓርፋፍ መጽናዕቲ እምበኣር፣ እዞም ዝስዕቡ 20 ተጻወትቲ ነቲ ኣብ 2019 ሽልማት ባሎን ዲኦር ዝተዓወተ ሜሲ ዝትክኦ ምዃኑ ኣብ ገጻታ ኣስፊራ ኣላ። ቀዳማይ፣ ኮኾብ ኣጥቃዓይ ክለብ ፒኤስጂ ፈረንሳዊ ኪልያን ምባፐ። ምባፐ ኣብ 2021 23 ሽቶታት ብምምዝጋብ ሰለስተ ናይ ሸቶ ሓገዝ ገይሩ ኣሎ። ንዋንጫ ትሮፊ ደስ ቻምፒዮንስ ድማ ተዓዊቱ ይርከብ። ካልኣይ፣ ኣከፋፋሊ ክለብ ማንቸስተር ሲቲ ቤልጂማዊ ኬቨን ደብሩይነ። ኬቨን ደብሩይነ ኣብ 2021 ሸሞንተ ሽቶታት ኣመዝጊቡ ሸውዓተ ናይ ሸቶ ሓገዝ ገይሩ ዋንጫ ካራባኦ ድማ ተዓዊቱ ኣሎ። ሳልሳይ፣ ኣጥቃዓይ ክለብ ባየር ሙኒክ ፖላንዳዊ ሮበርት ሌዋንዶውስኪ። ሌዋንዶውስኪ ኣብ 2021 29 ሽቶታት ኣመዝጊቡ ሰለስተ ናይ ሸቶ ሓገዝ ብምብርካት ንዋንጫ ቡንደስሊጋን ዋንጫ ክለባት ዓለምን ተዓዊቱ ዘሎ እዩ። ራብዓይ፣ ሽዱሽተ ግዜ ሽልማት ባሎን ዲኦር ዓቲሩ ዘሎ ኣጥቃዓይ ክለብ ባርሴሎና ሊዮኔል ሜሲ እዩ። ሜሲ ኣብዚ ወቕቲ 26 ሽቶታት ኣመዝጊቡ ትሽዓተ ናይ ሸቶ ሓገዝ ገይሩ ንዋንጫ ኮፓ ደል ሬይ ከኣ ተዓዊቱ ይርከብ። ሓምሻይ፣ ተኸላኻላይ ክለብ ማንቸስተር ሲቲ ፖርቱጋላዊ ሩበን ዲያዝ። ዲያዝ ኣብ 2021 እንኮ ሸቶ ብምምዝጋብ 17 ናይ ሸቶ ሓገዝ ክገብር እንከሎ ንዋንጫ ካራባኦ ድማ ተዓዊቱ ዘሎ እዩ። ሻድሻይ፣ ኣጥቃዓይ ክለብ ኢንተር ሚላን ቤልጂማዊ ሮሜሉ ሉካኩ። ሉካኩ ኣብዚ ወቕቲ 14 ሽቶታት ከመዝግብ ሽዱሽተ ድማ ናይ ሸቶ ሓገዝ ክገብር እንከሎ ንዋንጫ ሴሪኣ ድማ ተዓዊቱ ዘሎ እዩ። ሻብዓይ፣ ናይ ቸልሲ ፈረንሳዊ ንጎሎ ካንተ። ካንተ ኣብዚ ወቕቲ ዝነኣድ ብቕዓት ከም ዘንጸባረቐ ዝፍለጥ ኮይኑ ዛጊት ሓንቲ ሸቶ ጥራይ እዩ ሓጊዙ ዝርከብ። ሻምናይ፣ ኣከፋፋሊ ክለብ ማንቸስተር ሲቲ ጀርመናዊ ኢካይ ጉንዶጋን። ጉንዶጋን ኣብ 2021 14 ሽቶታት ኣመዝጊቡ ሓሙሽተ ናይ ሸቶ ሓገዝ ገይሩ ንዋንጫ ካራባኦ ድማ ዓቲሩ ኣሎ። ታሽዓይ፣ ኣከፋፋሊ ማንቸስተር ሲቲ እንግሊዛዊ ፊል ፎደን። ፎደን ኣብዚ ወቕቲ ትሽዓተ ሽቶታት ኣመዝጊቡ ሸውዓተ ሓጊዙ ንዋንጫ ካራባኦ ድማ ዓትዒቱ። ዓስራይ፣ ኣጥቃዓይ ክለብ ሪያል ማድሪድ ከሪም በንዜማ። በንዜማ ኣብዚ ወቕቲ 16 ሽቶታት ብስሙ ክቖጽር እንከሎ ሰለስተ ድማ ናይ ሸቶ ሓገዝ ገይሩ ኣሎ። መበል 11 ተሰሪዑ ዘሎ ኖርዌዣዊ ኣጥቃዓይ ክለብ ቦሩስያ ዶርትመንድ ኤርሊን ሃላንድ እዩ። ሃላንድ ኣብ 2021 20 ሽቶታት ኣመዝጊቡ ሸሞንተ ድማ ሓጊዙ ዘሎ እዩ። መበል 12 ተሰሪዑ ዘሎ ድማ ሓሙሽተ ግዜ ሽልማት ባሎን ዲኦር ዓቲሩ ዘሎ ፖርቱጋላዊ ኣጥቃዓይ ክለብ ጁቬንቱስ ክርስቲያኖ ሮናልዶ እዩ። ሮናልዶ ኣብዚ ወቕቲ 19 ሽቶታት ኣመዝጊቡ ሰለስተ ሓጊዙ ዋንጫ ሱፐር ኮፓ ኢጣልያ ድማ ተዓዊቱ ዘሎ እዩ። መበል 13 ተሰሪዑ ዘሎ ኣከፋፋሊ ክለብ ማንቸስተር ዩናይትድ ብሩኖ ፈርናንደዝ እዩ። ፈርናንደዝ ኣብ 2021 13 ሽቶታት ብስሙ ክቑጽር እንከሎ ትሽዓተ ድማ ናይ ሸቶ ሓገዝ ኣበርኪቱ ኣሎ። መበል 14 ኣጥቃዓይ ክለብ ማንቸስተር ሲቲ ኣልጀርያዊ ሪያድ ማህረዝ እዩ። ማህረዝ ኣብዚ ዓመት ትሽዓተ ሽቶታት ኣመዝጊቡ ሽዱሽተ ሓጊዙ ንዋንጫ ካራባኦ ድማ ዓቲሩ ዘሎ እዩ። መበል 15 ኣጥቃዓይ ክለብ ቶተንሃም ሃሪ ኬን። ኬን ኣብዚ ወቕቲ 17 ሽቶታት ኣመዝጊቡ ኣርባዕተ ድማ ሓጊዙ። መበል 16 ተሰሪዑ ዘሎ ኣከፋፋሊ ክለብ ቸልሲ እንግሊዛዊ ሜሰን ማውንት እዩ። ማውንት ኣብ 2021 ትሽዓተ ሽቶታት ኣመዝጊቡ ሰለስተ ድማ ሓጊዙ ዘሎ እዩ። መበል 17 ኣከፋፋሊ ክለብ ሪያል ማድሪድ ጀርመናዊ ቶኒ ክሩዝ እዩ። ክሩዝ ኣብ 2021 ክልተ ሽቶታት ከመዝግብ እንከሎ 10 ድማ ናይ ሸቶ ሓገዝ ኣበርኪቱ ኣሎ። መበል 18 ኣጥቃዓይ ክለብ ፒኤስጂ ብራዚላዊ ኔይማር እዩ። ኔይማር ኣብ 2021 ሸውዓተ ሽቶታት ኣመዝጊቡ ሓሙሽተ ግዜ ሓጊዙ ንዋንጫ ትሮፊ ደስ ቻምፒዮንስ ድማ ተዓዊቱሉ ኣሎ። መበል 19 ተሰሪዑ ዘሎ ኣጥቃዓይ ክለብ ኣትለቲኮ ማድሪድ ዩራጓያዊ ሉዊስ ስዋረዝ እዩ። ስዋረዝ ኣብዚ ወቕቲ ን11 ሸቶታት ክለቡ ከመዝግብ እንከሎ፣ እንኮ ሸቶ ድማ ሓገዙ ኣበርኪቱ ኣሎ። መበል 20 ተሰሪዑ ዘሎ ድማ ኣጥቃዓይ ክለብ ሊቨርፑል ምስራዊ መሓመድ ሳላሕ እዩ። ሳላሕ ኣብ 2021 15 ሸቶታት ከመዝግብ እንከሎ፣ ሓንቲ ድማ ናይ ሸቶ ሓገዝ ኣበርኪቱ ኣሎ። ኣንድሪያስ ኢኒስታ ክሳብ ወዲ 40 ዓመት ክጻወት ወሲኑ። ኮኾብ ባርሴሎና ምዃኑ ዝንገረሉ ስጳኛዊ ኣከፋፋሊ ኣንድሬስ ኢኒስታ መበል 37 ዓመተ ልደቱ ኣብ ዘብዓለሉ ምስታ ዝጻወተላ ዘሎ ጃፓናዊት ክለብ ቪሰል ኮቤ ን2 ዓመት ዘጽንሖ ውዕል ዳግም ከም ዝኸተመ ተሓቢሩ። በዚ ኸኣ ኢኒስታ ክሳብ ወዲ ከባቢ 40 ዓመት ዝኸውን ምስታ ጃፓናዊት ክለብ ጸወትኡ ክቕጽል እዩ። ኢኒስታ ምስ ክለብ ቪሰል ኮቤ ክሳብ 2023 ዘቐጽሎ ውዕል ምሕዳሱ ጸወትኡ ክቕጽል ምውሳኑ ንብዙሓት ኣፍቀርቲ ስፖርት ኣሐጒስዎም ምህላዉ ብመንገዲ ማሕበራዊ መራኸቢታት ይግለጽ ኣሎ። ንሱ ነቲ ውዕል ኣብ ዝኸተመሉ፣ ክሳብ ሕጂ ዝድነቕ ናይ ጸወታ ግዜ እየ ዘሕልፍ ዘለኹ። ኣብ ዝሓለፈ 3 ዓመታት ኣነን ብጾተይን ብድሆታት ሰጊርና ዋናጩ ክንዓትር ምብቃዕና እውን የሐጉሰኒ። ስለዚ ነቦ ወንበር ክለበይ ይኹን ካልኦት ኣካላት ስፖርትን ውልቀ ሰባትን ንዝገበሩለይ ምትሕብባርን ደገፍን የቐንየለይ ክብል ኣመስጊኑ። ኣብ 2018 ንባርሳ ገዲፉ ናብ ጃፓን ክለብ ቪዘል ዘምርሐ ኢኒስታ፣ ኣብ ዝሓለፈ 3 ዓመታት ምስታ ክለብ ኮይኑ ኣብ 77 ግጥማት ብምስታፍ ዝድነቕ ብቕዓት ብምንጽብራቕ ዋናጩ ክስፍስፍ ብምብቃዕ እዩ ሕጂ እውን ንዝቕጽል 2 ዓመታት ጸወትኡ ክቕጽል ወሲኑ ዘሎ። ዋንጫ ዓለም ዝዓተረን ክልተ ግዜ ሻምፒዮን ኤውሮጳ ዝኾነን ኢኒስታ፣ ንክለብ ባርሳ ወኪሉ ኣብ ዝተሰለፎ 674 ግጥማት 57 ሸቶታት ከመዝግብን 139 ንሸቶ ዝኾና ኳዕሳሱ ከቐብልን ክኢሉ እዩ። ከምኡውን ምስ ባርሳ ንትሽዓተ ዋናጩ ላሊጋን ኣርባዕተ ዋናጩ ሻምፒዮንስ ሊግን ሓዊስካ 30 ዋናጩ ክዓትር ዝበቕዐ ኮኾብ ኣከፋፋሊ እዩ። ጌጋ ሞሪኖ ንቤይል ናጽነት ምኽልኡ እዩ፣ ወኪል ቤይል። ጆናታን ባርነት ዝተባህለ ወኪል ጋሬዝ ቤል፣ ሞሪኖ ዝፈጸሞ ዝዓበየ ጌጋ ንጋሬዝ ቤል ናጽነት ምኽልኡ ምዃኑ ብምግላጽ፣ ሞሪኖ ልክዕ ከም ሮማዊ ጀነራል ነበር ጁልየስ ቄሳር እዩ ክብል ዘሊፍዎ። ባርነት ኣስዒቡ፣ ሞሪኖ ልክዕ ከምቲ ንሜስን ሮናልዶን ዝወሃብ ናጽነት ንቤል ክህቦ ከም ዝነበሮ ጸቒጡ ብምዝራብ፣ ከምኡ ዘይምግባሩ ነቲ ኮኾብ ኣጥቃዓይ ከም ዘይረብሓሉ ገሊጹ። ብናይ 1 ዓመት ልቓሕ ካብ ማድሪድ ናብ ሰሜን ለንደናዊት ቶተንሃም ዝመጸ ቤል፣ ብሰንኪ ኣተሓሕዛ ሞሪኖ ኣብ ቶተንሃም ኣዝዩ ከም ዝተሃስየን ዝድነቕ ብቕዓት ከንጸባርቕ ከም ዘይከኣለን እዩ ዝምጉት። ቤይል ኣብ ትሕቲ ሞሪኖ ሕማቕ ግዜ እዩ ኣሕሊፉ። ሕጂ ግና ሞሪኖ ካብ ምስልጣን እታ ክለብ ዝሓለፈ ወርሒ ተባሪሩ ስለ ዘሎ፣ ደሓን ዝኾነ ዓቕሚ ከርኢ ጀሚሩ ኣሎ ክብል ዝወሰኸ ባርነት፣ ኣነ ንቤል ከምዚ ግበር፣ ከምዚ ኣይትግበር፣ ብኸምዚ ተጻወት፣ ብኸምዚ ኣይትጻወት ኣይትበልዎ። ከምታ እትምችኦ ክጻወት ከም ሜስን ሮናልዶ ናጽነት ሃብዎ ኢለዮም ነይረ እየ። ከምዚ ዓይነት ዕድል ስለ ዘይተዋህበ ኸኣ ምስ ዓቕሙ እንከሎ ተቐቢሩ ጸኒሑ። ካብ ሕጂ ንደሓር ግና ናብ ቀደሙ ክምለስ ምዃኑ እየ ዝኣምን። ድሮ እኳ ብዙሕ ሸቶታት ከመዝግብ ጀሚሩ ኣሎ ይብል ባርነት። ኣብ ትሕቲ ዚዳን እንከሎ መማሞቒ ተቐየርቲ መንበር ኮይኑ ዝነበረ ቤል፣ ብሓገዝ ሞሪኖ ን1 ዓመት ብልቓሕ ናብ ቶተንሃም ዝመጸ ኮይኑ፣ ዝተፈቕደሉ ግዜ ኣብቂዑ እኳ እንተሎ፣ ሕጂ እውን መጻኢ ዕድሉ ብንጹር ኣይተፈልጠን ኣሎ። ምስ ሪያል ማድሪድ ውዕሉ ክዛዝም ሓንቲ ዓመት ተሪፋቶ ስለ ዘላ ግና፣ እቲ ሰሙናዊ 600,000 ፓውንድ ዝኽፈል ኮኾብ ኣጥቃዓይ ንኻልኣይ ዓመቱ ብልቓሕ ምስ ቶተንሃም ክጸንሕ ከም ዝኽእል ዝእምቱ ዘረባታት ይናፈሱ ኣለዉ። ተወሰኽቲ ዜናታት። ዝመጽእ ቀዳም ኣብ መንጎ ክለባት ቸልሲን ሌስተር ሲቲን ኣብ ሜዳ ዌምብሌይ ዝካየድ ናይ ፍጻሜ ግጥም ኤፍኤ ካፕ፣ ልኡል ዊልያም ናይ እንግሊዝ ዝርከቦም 21,000 ደገፍቲ ብኣካል ክዕዘብዎ ምዃኖም ተገሊጹ። እቶም ናብቲ ስቴድዮም ዝኣትዉ ደገፍቲ ርሕቀቶም ብግቡእ ሓልዮም ነቲ ጸወታ ክዕዘብዎ ምዃኖም እውን ተፈሊጡ ኣሎ። ኣብቲ ግጥም ኣብ መንጎ ደገፍቲ ዝኾነ ናይ ኮሮና ለብዒ ተርእዮ እንተዘይኣጋጢሙ፣ ካብ ዝመጽእ 17 ጉንበት ንደሓር ኩለን ክለባት ብደገፍተን ማሚቐን ጸወተአን ከካይዳ ተታሒዙ ዘሎ መደብ መደብ ብዘይ ዝኾነ ስክፍታ ክትግበር ምዃኑ እዩ መንግስቲ ብሪጣንያ ዝገልጽ ዘሎ። ልኡል ዊልያም ፕረዚደንት ማሕበር ኩዕሶ እግሪ እንግሊዝ ስለ ዝኾነ እዩ ነቲ ጸወታ ክዕዘቦ ተዓዲሙ ዘሎ። እታ ኣብቲ ግጥም እትስዕር ጋንታ ድማ ነታ ጽዋእ ካብ ኢዱ ክትቅበላ እያ። ኣብ ፕሪምየር ሊግ ንቸልሲ ተኸቲላ ናይ ራብዓይ ደረጃ ቦታ ሒዛ ዘላ ሌስተር ሲቲ ድሕሪ 52 ዓመታት እያ ንፈለማ ግዜ ኣብ ውድድር FA ካፕ ናብ ፍጻመ ትሓልፍ ዘላ። ዝሓለፈ ዓመት ኣርሰናል ንቸልሲ 2 ብ1 ረቲዓ ነታ ጽዋእ ዓቲራታ ምንባራ ይዝከር። ኣርሰናል፣ ማንቸስተር ዩናይትድን ቸልሲን እተን ነታ ጽዋእ ብቐደም ተኸተል ዝበዝሐ ግዜ ኢደን ዘንበራላ ክለባት እየን። ማንቸስተር ዩናይትድ ሰሉስ ኣንጻር ሌስተር ሲቲ፣ ሓሙስ ድማ ኣንጻር ሊቨርፑል ኣብ እተካይዶ ጸወታ ደገፍታ ከምቲ ናይ ዝሓለፈ እዋን ዕግርግር ከይፈጥሩ ብምስጋእ ኣብ ዙርያ ስቴድየም ኦልድ ትራፎርድ 3 ሜተር ቁመት ዘለዎ ነዊሕ መከላኸሊ ሓጹር ተኺላ ከም ዘላ ተሓቢሩ። ቅድሚ 9 መዓልታት ብኣማኢት ዝቑጸሩ ደገፍቲ ዩናይትድ ኣብ ልዕሊ ኣሜሪካውያን ወነንታ ክለብ ዘለዎም ተቓውሞ ንምግላጽ ናብ ማእከል ሜዳ ኣትዮም ዕግርግር ድሕሪ ምፍጣሮም፣ እቲ ኣብ መንጎ ሊቨርፑልን ዩናይትድን ክካየድ ተሓሲቡ ዝነበረ ጸወታ ከም ዝተሰረዘ ዝዝከር እዩ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ኣብታ ሃገር ለበዳ ኮሮና ቫይረስ ንምቁጽጻር ጸኒዑ ዝጸንሐ ቀይድታት ካብ ዝመጽእ ሰኑይ ጀሚሩ ክፈኹስ ምዃኑ ድሕሪ ምሕባሩ፣ ክለባት ፕሪምየር ሊግ ተሪፍወን ዘሎ ግጥማት ኣብ ቅድሚ ኣሽሓት ደገፍተን ከካይድኦ ክኽእላ ምዃነን ይሕበር ኣሎ። በቲ ናይ መንግስቲ ውሳነ መሰረት፣ ነፍሲ ወከፍ እንግሊዛዊት ክለብ ካብ ዝመጽእ 17 ጉንበት ጀሚራ ክሳብ 10,000 ዝኣኽሉ ደገፍታ ናብ ሜዳኣ ከተእቱ ክትክእል እያ። እንተኾነ፣ ናይ ሎሚ ዓመት ስፖርት ግጥማት ፕሪምየር ሊግ ዝመጽእ 23 ጉንበት ስለ ዝዛዘም፣ ክለባት እንግሊዝ ሓሓንቲ ጸወታ ጥራይ እየን ኣብ ቅድሚ ኣሽሓት ደገፍተን ከካይዳ። ዌስትሃም ነቲ ብልቓሕ ተጻውቶ ዘላ ኣጥቃዓያ ጄሲ ሊንጋርድ ብቐዋምነት ከተፈርሞ እኳ ድሌት እንተለዋ፣ ሰሙናዊ ልዕሊ 100,000 ፓውንድ መሃያ እናኸፈለት ን4 ዓመት ከተጻውቶ ድሕሪ ዘቕረበላ ጠለብ ግን ሸውሃታ ተዓጽዩ ከም ዘሎ ይሕበር ኣሎ። እቲ እንግሊዛዊ ኣብ ትሕቲ ኣሰልጣኒ ሶልሻየር ዳርጋ ደስኪሉ ተዓዛባይ ኮይኑ ክቕጽል ድሕሪ ምጽናሕ እዩ ኣብ ዝሓለፈ ጥሪ ናብ ዌስትሃም ብልቓሕ ተሰጋጊሩ። ኣብ ትሕቲ ኣሰልጣኒ ዴቪድ ሞየስ ድማ ብቕዓቱን ሸቶ ናይ ምምዝጋብ ክእለቱን ጥርዚ በጺሑ ስለ ዝርከብ፣ ዌስትሃም ዝገበረት ጌራ ብቐዋምነት ከተፈርሞ ምዃና እያ ክትገልጽ ጸኒሓ። ኮይኑ ግና እታ ጋንታ ከቢድ ናይ ባጀት ሕጽረት ስለ ዘለዋ፣ ሊንጋርድ እዚ ዓመተ ስፖርት ምስ ተዛዘመ ናብ ዩናይትድ ክምለስ ከተፍቅደሉ ክትግደድ ምዃና እዩ ዝሕበር ዘሎ። ሎሚ ዓመት ነገራት ፈጺሞም ምቕናዕ ኣብዮማ ዘለዉ ጁቬንቱስ ናብ ሱፐር ሊግ ምጽንባራ ከጣዕሳ እንተዘይክኢሉ፣ ካብ ውድድራት ሴሪኣ ኢጣልያ ክትባረር ምዃና ተነጊርዋ ክብላ ጋዜጣታት ኢጣልያ ጸብጺበን። ንሱፐር ሊግ ተጸንቢረንኦ ዝጸንሓ ብዙሓት ክለባት ተጣዒሰን ይወጻ እኳ ተለዋ፣ እታ ኣብ ከተማ ቱሪን ዝመደበራ ዓባይ ኢጣልያዊት ክለብ ግና ምስ ባርሳን ሪያል ማድሪድን ብምዃን ካብቲ ሓድሽ ሊግ ከተንሳሕብ ኣይመረጸትን ኣላ። ፕረዚደንት ፌደሬሽን ኩዕሶ እግሪ ኢጣልያ ጋብሪኤሌ ግራቪና ድማ ጁቬንቱስ ንሕጋጋት ፌደሬሽና ከተኽብሮ እንተዘይክኢላ ካብ ሴሪኣ ከነባርራ ኢና ክብል ኣጠንቂቑ ኣሎ። እዚ ማለት ድማ እታ ክለብ ኣብ ዝቕጽል ግጥማት ሴሪኣ ኣይክትሳተፍን እያ ማለት እዩ። ንሱፐር ሊግ ተጸንቢረንኦ ዝጸንሓ ካልኦት ትሽዓተ ክለባት ተጣዒሰን ምስ ሓደግኦ ፌደሬሽን ማሕበራት ኩዕሶ እግሪ ኤውሮጳ ማለት ዩኤፋ ብገንዘባዊ መቕጻዕቲ ጥራይ እዩ ክሓልፈን ወሲኑ ዘሎ። እዘን ትሽዓተ ክለባት ማለት ኣርሰናል፣ ማንቸስተር ዩናይትድ፣ ማንቸስተር ሲቲ፣ ቸልሲ፣ ቶተንሃም፣ ሊቨርፑል፣ ኤሲ ሚላን፣ ኢንተር ሚላንን ኣትለቲኮ ማድሪድን ብድምር 15 ሚልዮን ዩሮ ክኸፍላ፣ እቲ ገንዘብ ድማ ኣብ ምምዕባል ግራስሩት ህጻናት ኤውሮጳ ክውዕል ምስ ዩኤፋ ተሰማሚዐን ኣለዋ። ናብ ኣርጀንቲናዊት ክለብ ቦካ ጁኒየርስ ክኸይድ እዩ እናተባህለ ክውረየሉ ዝጸንሐ ገዲም ኣጥቃዓይ ማንቸስተር ዩናይትድ ኤድሰን ካቫኒ ውዕሉ ብ2 ዓመት ከም ዘናውሐ ተገሊጹ። እቲ ዩራጓያዊ ኣብ ሜዳ ኦልድ ትራፎርድ ክጸንሕ ብምውሳኑ፣ ዩናይትድ ንብሉጽ ኣጥቃዓይ ዶርትመንድ ኤርሊን ሃላንድ ኮነ ንኣጥቃዓይ ቶተንሃም ሃሪ ኬን ከተፈርም ዝነበራ መደብ ከተወንዝፎ ከም እትኽእል ይሕበር ኣሎ። ብመሰረት ናይ ቅድም ተጻዋታይ ማንቸስተር ዩናይትድን ናይ ሎሚ ተንታኒ ስፖርትን ጋሪ ኔቪል፣ ማንቸስተር ዩናይትድ ንሃሪ ኬንን ንሳንቾን ከተፈርሞም እንተኽኢላ፣ ካቫኒ ከምቲ ዝድለ ክጻወት ኣይክእልን እዩ። ግሪንውድ እውን ክዓቢ ዝኽእለሉ ዕድል ክዕጸዎ እዩ። ፖል ፖግባ እንተኾነ ዝጻወተሉ ቦታ ክቕይር ክግደድ እዩ። ንሃላንድ እንተ ኣፈሪማ እውን እቲ ጸገም ተመሳሳሊ እዩ ክኸውን። ኣሰልጣኒ ሪያል ማድሪድ ዚነዲን ዚዳን ንኣንድሪያ ፒርሎ ተኪኡ ኣሰልጣኒ ጁቬንቱስ ክኸውን ልዑል ተኽእሎ ከም ዘሎ ጋዜጣታት ኢጣልያ ይሕብራ ኣለዋ። ኣንድሪያ ፒርሎ ሎሚ ዓመት ንጁቬንቱስ ኣብ ኩሉ ውድድራት ንቕድሚት ከሰጉማ ብዘይምኽኣሉ፣ እዚ ዓመተ ስፖርት እዚ ምስ ተዛዘመ ካብ መዝነቱ ናይ ምብራር ተኽእሎኡ ዳርጋ ርጉጽ እናኾነ እዩ ዝኸይድ ዘሎ። ስለ ዝኾነ ድማ ጁቬ መተካእትኡ ኣሰልጠንቲ ተቋምት ምህላዋ ይሕበር። ብመሰረት ጋዜጣታት ኢጣልያ፣ ጁቬንቱስ ንምስልጣና ንዚነዲን ዚዳን ብቐዳምነት ደረጃ ክትሓጽዮ እንከላ፣ ነቲ ኣብ ኣብ 2019 ዘፋነወቶ ማሲሚላኖ ኣሌግሪ ድማ ብኻልኣይ ደረጃ ሓጽያቶ ከም ዘላ እየን ዝሕብራ። ፍቱዋት ተኸታተልትና፣ ንሎሚ ዝበልናዮ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ስለ ምክትታልኩም ኣዚና ነመስግን። ሰላም።